ሰላም ክቡራት ተኸታተልቲ ከመይ ትቐንዩ እዚ እቲ ንነዊሕ ግዜ ተቋሪፁ ዝፀንሐ ዜና መፅሄት መደብ ኮይኑ ኣብዚ ሳመር እዚ በቲ ዝሓለፈ ሰሙን ብዝገለፅናዮ መሰረት ኣብ ሃርሞኒ ሚድያ ብቐፃሊ እቲ ናይ ዜና መፅሄት መደብ ሓንሳብ ኣብ ሰሙን ከነቕርቦ ምዃንና ኣብዚ ሰሙን እዚ ኣገደስቲ ዝበልናዮም ንኩሎም ተኸታተልትና የገድሱ እዮም ጠቐምቲ እዮም ዝበልናዮም በቲ ቅድሚ ሕጂ ዝነበረ መንገዲ ናባኹም ከነብሎም ኢና ከም ልሙድ ክልተ ርእስትታት ንሎም እውን ሒዘ ናባኹም መፅእ ኣለኹ ኣብዚ ናይ ሎሚ ኣርእስትና ክልቲኦም እቶም ዘምፃኽዎም እቲ ሊንክ ኣብ ታሕቲ ክገብረልኩም ምዃነይ ንዕኡ ክትርእይዎን ክትከታተልዎን ኣብ ቀፃሊ እቲ ፍሉጥ ሰዓታት ገብረሉ ኣብ ዝተፈላለየ ኣማራፂታት ክትፍንዎ ምዃንና እቲ ግዜ ወሲድና ኩሉ እቲ መደባት ምስ ተሰርዐ ከዓ ኩሉ ኣብ ሰዓቱ ኣብ መደባት ክኸውን ምዃኑ እንዳገለፅኩ ኣብዚ ናይ ሎሚ ሓንቲ መደብና ክልተ ርእስትታት ዘቕርቦም እቲ ቀዳማይ ኣርእስቲ ብዛዕባ ኣብ ጉዳይ ደቅና ምዕባይ ዘጋጥም ዘሎ እሞ ብደረጃ ሽወደን ብዓለም ደረጃ ዘዘራረበ ኣብ ናይ ሽወደን ዘሎ ኣብ ናይ ሶሻል ጉዳይ ዝምልከት ቅድሚ ሕጂ ኪኢላ ናይ ከምኡ ኣብኡ ልዕሊ 20 ዓመት ዝሰርሐ ሓውና ናስር ኣምፂእናዮ ነርና ነዊሕ ገሊፅዎ ነይሩ እሱ ተመሊስኩም ክትርእይዎ ኣብ ታሕቲ እውን ወላ ሊንክ ክንገብረልኩም ኢና ንዕኡ ሎሚ ንዛረበሉ ኣርእስቲ ግን ካብቲ ካልእ ግዜ ፍልይ ዝበለ ኣብ ዘጋጥሙ ናይ ፋሚሊ ዝምልከቱ ጉዳያት ደቅና ቃለ መሕትት ይፅውዑ እሞኒ ኣብኡ ምስ ተፀውዑ እንታዮም ክብሉ እንታዮም ደይብሉ እንታዮም ክሕተቱ እንታዮም ዘይሕተቱ ነቲ ወላዲ ባዕሉ ዓብዪ ዕዮ ገዛ ይኮነ እሞ ኣብ ሸቐላ ዘእትዎ ነገር እዩ ነዚ ነገር እዚ መፍትሒ ክኸውን ምእንቲ ሶሻል ዘቕረብዎ ዌብሳይት ኣሎ እቲ ቆልዓ ስለዝኾነ ንኢንተርቪው ተፀዊዑ ክኸይድ እንተኮይኑ እንታይ ክቐረብ ኣለዎ እንታይ ክቐረብ የብሉን ስለዝፈልጥ ዘይክእል ብዛዕባ ሶሻል ሻንስተን ንቆልዑት ጥራሕ ኢሎም ዘቕረብዎ ሓበሬታ እዚ ናባኹም ኣብሎ ኣለኹ ኣብዚ ከም እትርእይዎ ዘለኹም እዚ ኮል ናይ ሶሻል ዝብል ዘሎ ኦም ሶሻል ሳይንስ ፎር ባን ኦፍ ኡኛ ነቶም ቆልዑት ብሰለስተ ቋንቋታት ኣሎ እዚ ብስዊድሽ ብእንግሊሽ ብዓረብ ኣሎ ወል ንሕና ከም ሃርሞኒ ሚድያ ክንዛረቦም ኢና እንታይ እቲ ምናልባት ቋንቋ ትግርኛ ክውሰኸሉ ዝከኣል ምክንያቱ ኣዝዩ ብዙሕ ቁፅሪ ናብዚ ስለ ዝፅዋዕ ዘሎ ሕጂ እንታይ እዩ ዝኸውን ንኣብነት እንድሕር ዳ ቆልዓ ናብ ኣኼባ ተፀዊዑ እሞ ክሓትዎ እንተኮይኖም ንዝምልከት እንተኣቲኹም ኣብዚ ቅድሚ እቲ ኣኼባ እንታይ ክዳሎ ይኽእል ሓደ ብሓደ ብዝርዝር ኣቕሪብዎ ኣሎ ኣብዚ ትርእይዎ ኣለኹም ንምንታይ እቲ ኣኼባ እንታዮም ክሓትዎ ዝኽእሉ ኣብቲ ኣኼባ እንታይ ክበሃል ዝኽእል ሓደ ብሓደ የቕርብሉ ኣለዉ ሕጂ ነቲ ቆልዓ እንታዮም ክብልዎ እንታይ ክኸውን ከይተዳለወ ከይከይድ ምእንቲ ንዕኡ ዝኸውን ከም ዝተዳልወሉ ማለት እዩ ስለዚ ኣብኡ ምስ ከድካ እንድሕር ዳ ንኩለን ነተን ኣብዚኣ ዘለዋ ሓበሬታ ፈሊጥካየን ከድካ ቀዳማይ ንምንታይ እዩ እንታዮም ክሕግዝዎ ዝኽእሉ እቲ ስቴፕ ባይ ስቴፕ ፕሮሰስ ከመይ ይመስል እንድሕር ዳ ምስኦም ኣኼባ ተራኺቡ ኣብ ካልእ ቦታ ከቐምጥዎ ተኮይኖም ብዙሕ ግዜ ኣብዚ ስራሕና ዘመፀና ጉዳያት እንታይ እዩ ንኣብነት ደቆም ኣብ ካልእ ስድራ ከቐመጡ ዝወሰኑሎም ሰባት ሕጂ እቲ ወላዲ ባዕሉ ኣፍልጦ ስለዘየለ ነቶም ቆልዑት እንታዮም ክሕተቱ እቶም ቆልዑት ዝፈልጥዎ እዮም ዝምልሱ ብኣኸይዶም እንታዮም ዝሕተቱ ኣብዚ ርኢኻ ነቲ ፕሮሰስ ከመይ ትከታተሎ ኣብ መዓስ እንታይ ክትብል ትኽእል ብኸመይ መንገዲ ከቲ ፕሮሰስ ዝኸይድ ራእይዎም እዚ ስቴፕ ብስቴፕ በብሓደ ይኸይድ ይብለና ኣሎ ከመይ ይኸይድ ፕሮሰስ በብሓደ ርአና ኣሎ ኣብዚ እንታይ ዘጋጥም ብከምዚ ይጅምር ኦኬ የዘራርቦም እንድሕር ዳ ኦኬ ልዕሊ 15 ተኮይኖም ትሕቲ ተኮይኖም ዝብል ንኩሉ ከተንብበሎም ከለካ ምስኦም ዳረኣኻዮ እውን ትመሃሮ ኢኻ ትፈልጦ ኢኻ ሽዑ ትመርመራ መዓስ ይጅምር ተሓገዝ መዓስ ይጅምር እንታይ ተሓገዝ ነቲ ብዝመስለካ ከይድካ ትኸዶ ኣገባብ ካልእ ጌጋ እንዳሰዓበ ነቲ ፕሮሰስ ነቲ መስርሕ ብልክዕ ደይምርዳእ ነገር እውን የምፅእ እሞ ኣብ ሽግራት ይወትሉ ስለዚ ብዝተኻእለ መጠን ኩሉ ሻዕ ክንርኢ ኢና ብቋንቋ ትግርኛ ዝተዳለወ ነገራት ብዙሕ ክህሉ እዩ ከምዚ እውን እሱ እውን ናባኹም ከነብሎ ኢና ሎሚ ግን ብፍሉይ ከነምፀ ነዚ ከነቕርቦ ዘገደሰና ምክንያት እንታይ እዩ ንኢንተርቪው ኣብ ዝፅውዕሉ ግዜ ቆልዑት እቲ ወላዲ ክጨናነቕን እንታዮም ክብልዎ እንታይ ክሕተት እንዳበለ ኣብ ካልእ ጭንቅን ክኣቱ ኢኻ ትሪኦ ስለዚ እዚ ከምዚ ዓይነት ነገር ተሪፉ ኣትሊስት ውላድካ ንኢንተርቪው ተፀዊዑ ብርእሰ ተኣማንነት ከይዱ እቲ ክሕተቶ ዝኽእል እንታይ ትፈልጥ እቲ ክበሃሎ ዝኽእል እንታይ ትፈልጥ እሱ ርኢኻ ንዕኡ ፈሊጥካ ተዘራሪብካ ካብኡ ምስ ተመለስካ ቀዳማይ እስኻ ዘየድሊ ምሽቓል ኣይህልወካን ካልኣይ እቲ ቆልዓ እውን ቆልዓ ምዃኑ ስለዘይተርፍ ከይተጨነቐ ነቲ ብኡ ዘሎ ሕቶታት ክሓትዎ ዝኽእሉ እቲ መስርሕ እንታይ እዩ
ኣየናይ ናብ ምንታይ ይመርሕ ስቴፕ ባይ ስቴፕ ካበይ ናበይ ይኽየድ ነዚታት ወላ ትወላድ ባዕሉ እዩ ዘይፈልጦ ሕጂ ከምቶ ኩሉ ሻዕ ዝብሎ ናብዚ ሕብረተሰብ መፂናዮ ዘለና ኣነባብራ ክትበልዕ ተኾንካ ክትፈልጦ ኣለካ ኣገባቡ ክትሪኦ ኣለካ ብኸመይ ይኸይድ እዚ ከዓኒ ቅድሚ ሕጂ ዝበልክዎ ደጊመ ከርእዮ እየ ምክንያቱ ኩሉ ግዜ ሕቶታት ዝመፅእ ክሪኦ ከለኹ እቲ ሰብ እንታይ ኮይኑ እዩ ነቲ ሓበሬታ ዝሃብናዮ ደየንበቦ ኩሉ ሻዕ እንዳተገረምና ኢና ንርኢ ምክንያቱ ነቲ ሓበሬታ ዝወሃብ ኣብዚ ተገዲስኩም ተተጠቂምኩምሉ ብዙሕ ነገራት ክሕግዘኩም እዩ ብዙሕ ነገራት ኣብ ሽግር ክኣተኹም ከለኹም ከውፀ እዩ ካብቲ ሽግራት ንሪኦ ዘለና ቀፃሊ እንታይ መሰረታዊ ሓበሬታ ተዋሂቡካ ዘሎ ነገር ኣብኡ ኣቲኻ ሰኣነ ምርኣይ እንድሕር ዳ ኣብ ሽግር ትወድቕ ኮንካ ወል ተመሊስካ ነቲ እንዳደጋገምካ ኢኻ ክትከይድ ነቲ ጌጋ ምክንያቱ ብጌጋ ብዘይ ምፍላጥ ነተኣትዎ ሽግር መፍትሒኡ ምፍላጥ እዩ ንክትፈልጥካ ብቋንቋኻ ከይተረፈ ኢንፎርሜሽን ተተዋሂቡካ እዚስ ቅድሚ ሕጂ ዘርኣናኩም መርበብ ሓበሬታ እዩ ሕጂ ኣብዛ እቲ ሓደ ሰብ ብቋንቋ ሓበሬታ ክረክብ ዝኽእል ተኮይኑ እንድሕር ዳ ብዝተፈላለየ ቋንቋ ገይሮሞ ኣብዚ ቋንቋ ኢልና ተኣቲና ትግርኛ ኢልና ኣብዚ ቆልዓ ምዕባይ ኣብዚስ ፍቓድ ተዋሂቡኒ ኣሎ ዝነብር ኣለኹ ንኩሉ እዩ ወላ ብሕጆ ወለዲ ትኾኑ ገና መንእሰያት ዘለኹም ነገር እዩ ኣብዚ ወላዲ ክትከውን ተኾንካ ዘድልኻ ነገር ወላዲ ምዃንሲ እንታይ ሓላፍነት ከም ዘለዎ ክትሰምዖ ትኽእል ሓቲምካ ክትወፅኦ ትኽእል ከተንብቦ ትኽእል በብሓደ ህብል ኣሎ ኣበየናይ ዕድመ ካብ እንታይ ኣበይ ይኸዱ እንታይ ይገብሩ ብኸመይ ውላድ ካብ ሽወደን እንተተወሊዱ ንስኻን መፃምድኻን ዘይተመርዓኹም ዝተኾኑ ትመስርሕሲ ኩሉ ይነግረካ ዳሕራይ ኣብ ነናቶም ዕድመ ዘምፅዎ ባህርያት ከይተረፈ ይነግረካ ኣበየናይ ባህርያ ኣበየናይ ዕድመ እንታይ ዓይነት ኣተኣላልያ ክትገብር ኣለካ ናይ ወለድ ንኣብነት ኣብዚ ግዜ እዚ ሕጂ ቤት ትምህርትታት ክንዓፂና ግድን ዕረፍቲ ክወፁ ኣለዎም ይበሃል ንዑ ናብ ናይ ዕረፍቲ ክወስድ እየ ኣብ መትከል እግሪ ክሳተፍ ይኽእል እየ እዚታት ሕጂ ገና ደለይቲ ስራሕ ንዘለውሞ ክዕርፉ ዝኽእሉ እንተኮይኖም ነናቱ በብቲ ዝምልከቶ እንዳሃበካ ሓበሬታ ከምዚ ገይሩ እንዳውፅእ ከሎ ነዚ ከይተጠቀምካሉ ተተሪፍካ ናይ መንጌጋ ይመኸኸውን ስለዚ ሓፈሻዊ ብዛዕባ ሽወደን ዝምልከት ነገር ናይ ኩሉ ሓበሬታ ዘሎ መሰላትን ግቡኣትን ኣብ ሽወደን ስድራ ምስራትን ምስ ቆልዑ ምንባርን ነዚ ዝምልከት ነገር ሕጂ ቅድሚ ሕጂ ዘምፃናያ ነይሩ መሰላት ቆልዑ እንታይ እዩ ቆልዑን ጥዕናን ስርዓተ ትምህርቲ ሽወደን ናብ ቤት ትምህርቲ ዝኸዱ ቆልዑ እንተለዉካ ኣብኡ ኣብ ቤት ትምህርትታት ዘጋጥም ሽግራት ኣዝዩ ብዙሕ ዘይትፈልጥ ትኾንካ ኣብ ኩሉ ነገር ኢኻ በቃ ዓፅዓፂ ዘብለካ ኩሉ ነገር ምክንያቱ ኣብዚ ዝተኸድካዮ ቤት ፅሕፈት እቲ ዝብሉካ ብግቡእ ተረዲእካ እንታይ ከም ትምልስ ዝሕርብተካ ኩነታት ንዕኡ ከይከውን ብቋንቋኻ ተዳልዩ ኣሎ ራእይዎ ኣብዚ ሕጂ ፊልም ቆልዑ ወለዶም የድልይዎም እዮም ዝብልሲ ንመብዛሕትኡ Barn behöver sina föräldrar. እዚ ትሪእዎ ኣለኹም ክስማዕ ኣለዎ ክንበብ ኣለዎ ንምንታይ እዚ ቆልዑት ክትሕደግ እንተኾንካ ዝመርፅዎ ነገር ዘይኮነ እስኻ እውን ንዕኡ ንኽተርፍ እንታይ ክትገብር ከም ዘለካ ተፈሊጥካ ከተቃልሎ ኢኻ ምክንያቱ ከምቲ ቅድሚ ሕጂ ዝበልናዮ ብኡሩኣን ሜላን ድሻቐል ወላዲ ኡሩኣን ሜላን ማለት ቆልዓ ፅቡቕ የለን ቆልዓ ይድቅስ የለን ቆልዓ ጠምሎ ቆልዓ ረሲሑ መፅእ ኣሎ ተኢሎም ካብ ቤት ትምህርቲ ከምዚ ድዩ እሞ እንታይ ንግበር እሞ ምንታይ ሸለዲለ ኣለኹ እንታይ ዳ ጉዲለ ክትብል ዳ እዩ ዝግባእ እምበር ተመሊስካ ኖ ከምኡ ይኮነን ገሌልካ ተኻቲዕካዮም እንታይ ካብ ሞ ትኸስብ ስለዚ ተቐዳሚቲ ጉዳይ በዚኣ ክንዛዝማ ኢና ኣዝዩ ኣገዳሲ እዩ እቲ ሊንክ ኣብ ታሕቲ ክንገብረልኩም ኢና ኣቲኹም ክትርእይዎ ቀፃሊ ንብሎ እንዲ ናይቲ ዝሓለፈ መድጋም ከይከውን ሓድሽ ዝመፅእ ክንብል ክንፍትን ኢና እዋናዊ ዘሎ ናይ ቆልዑት ነገር ኣብ ሽወደን ኣዝዩ ኣሰካፍ ስለ ዘሎ ንዕኡ ዝምልከት ግን ነዚ ኣቲኹም ሎሚ ሕጂ ራእይዋ ብዙሕ ክትር ግዜ ትወስድኒ ኣቲኹም ሓደ ብሓደ ኮፍ ኢልኩም አንብቦ ፅባሕ ንጎ መዓስ እንታይ መፀካ ይትፈልጥን ኢኻ ኣብ ደቅኻ ኣብ ቤት ትምህርቲ ምስ ዝብደሉ እንታይ መሰላት ኣለካ እንታይ ክትገብር ትኽእል ከምኡ ኣብ መዓልታዊ ሂወቶም ዘጋጥም ነገራት ብኸመይ ክትሕግዞም ትኽእል ነብስኻ ተሓጊዝካ ተንቢብካ ቀሊል ክኸውን ስለ ዝኽእል እሱ ምርኣይ ኣገዳሲ እዩ ንብል እቲ ካልኣይ ኣርእስቲ እውን ካብኡ ዝሰንፍ ኣይኮነን ኣገዳስነቱ ንዓበይቲ ኮይኑ ኣዝዩ ኣገዳሲ እዩ እሱ ከዓ እንታይ እዩ ከም ትፈልጥዎ ኣብ ዓበይቲ ከተማታት ብዙሕ ግዜ ስራሕ ኣሎ ገዛ የለን ኣብ ንኣሽቱ ከተማታት ገዛ ኣሎ ስራሕ የለን ሕጂ ሰብ ብዙሕ ግዜ ስራሕ ደልዩ ጥራሕ ስለ ዝመፅእ ናብ ዓብ ከተማ ስራሕ ረኺቡ ምስ ኣተወ ኣድራሻ ግበረለይ ትበሃል ዘረባ ነይራ እዛ ኣድራሻ ግበረለይ ትበሃል ዘረባ ገበን ኮይና ካብ መዓዝ ኣብ ስቶክሆልም ትዝክሩ እንትኾንኩም
ከምዚ ግብረ ሽበራ ተኻይዱ ሓደ ከተማ ብማኪና ኸይኑ ገይሩ ሰባት ዝረገፀ ነይሩ እቲ ሰብ እዚ ገዝኡን ኣድራሽኡን በበይኑ ነይሩ በቲ ድራሻ ኸይዶም ክረኽብዎ ኸይከኣሉ ምስ ተረፉ ዳሕራይ ድሒሮም ዝፈለጥዎ ግን ኣብቲ ገዝኡ ካልእ ኣድራሽኡ ካልእ ምስ ኮነ ኣብ ፓርላማ ኣትዩ ሕጊ ተቐይሩ ገበን ኮይኑ እንታይ ማለት እዩ ሕጂ እቲ ገበን ኮይኑ ደሎ ኣድራሻ ናይ ካልእ ሰብ ሂብካ እስኻ ኣብ ካልእ ገዛ መቐማጥሲ ገበን ኮይኑ ብኸምኡ ተኸሲሶም ዝመፁና ኣለዉ ንኦፊስ እዚስ ገበን እዩ ተባሂሉስ ፖሊስ ናብ ኣኽባር ሕጊ ሰዲድዎስ ገና ክሲ ተመስሪትዎም ዝኸዱ ኣለዉ ነዚ ግን ከም ገበን ኣይርአን እዩ እዚኣ ገበን ኮይና ፅባሕ ንጎ ዜግነት ተኸልከለትካ እንታይ ኻ ክትገብር እንተተፈሪድካ እተን ተፈረድካየን ተተርጊመን ንዜግነትካ ከደንጉዮን ከኸልክላኻ ይኽእላ እየን ስለምንታይ ናብዚ ይበፅሕ ክንደይ ሰብ ኢኻ ኣድራሻ ሂቡ ገዝኡ ብካልእ ዝቕመጥ እሞ ገበን እንተኾይኑ ፓሲቭ ገበን ክንብሎ ኢና ከይፈለጥካ ትፍፅሞ ዘለኻ ገበን እንተኾይኑ ፅባሕ ንጎ ጣዕሳ እንታይ ይዓብስ ምስ ኮነ ደይፈለጥኩ ኢልካ ብሕጊ ካብ ደይምፍላጥ ኣብ ሕጊ ካብ ተሓታትነት ነፃ ይገብረካኒ እዚ ንብሎ ዘለና ከዓኒ እንታይ ይበሃል ፎልክ ቡክ ፈሪንግስ ብሮ ትበሃል እሱ ኣብ ገዛኻ ካልእ ኣድራሻኻ ካልእ እንተኾይኑ ቅድሚ ሕጂ እውን እቲ መጀመርያ ምስ ወፀት ሕጊ ኣምፂና ነርና ኢና ናባኹም ከነርእዮ ረኣይዎ ሕጂ ዝኾነ ይኹን ሰብ እንድሕር እዚ እንታይ ማለት እዩ ትገበን ገሊፅዎ ኣሎ ኮነ ኢሉ ኣብ ዝነብረሉ ድራሻን ኣብ ካልእ ኣድራሻን እንተሂቡ ገለ እቲ መቕፃዕቲ እንታይ ይኸውን እቲ ሕጊ ዝተቐየረሉ ግዜ ነዚ የምፀሉ ስለዚ ፖሊስ ነዚ ኣብደይት ዝገበረሉ ዕለት መዓሲ ነይሩ ኦገስት 2024 ኣብዚ ናቶም መርበብ ሓበሬታ ጠቂዖሞ በዚ ሲ ክሲ ተመስረቶም ሰባት ኣለዉ ሰሚዕኩሞ ትኾን ኢኹም እስካት በርከት ፖሊስ ሚንዲሄተን ስፈርየ ሬድዮ ኮይኖም ገዛ ገዛ ባዕር ሪንክብ እንዳኳሕኩሑ ሓደ መደብ ኣቕሪቦም ነይሮም ከይዶም ኣብቲ ገዛውቲ ኳሕኪሖም ብዙሕ ሰብ ኣብዚ ድራሻ ተመዝጊቡሎ እሞ መነመን እዮም ኣብዚ ዝነብሩ ይብሉ ብኸምኡ ከዓ ብዙሕ ኣድራሻ ካልእ ሰብ ዝቕመጦ ገዛውቲ ተረኺቡ ዘሕደግዎ ብዙሕ ኣሎ እቶም ኣብኡ ዝነበሩ ከዓ ብገበን ይኸስዎም ይብሉ ስለዚ ንእሽተይ ዓብ ገበን ስለዘየለ ከም ገበን ኮይኑ ፅባሕ ንጎ ዜግነት ክኸልክለካ ወይ ንኻልእ ነገር ሳዕቤን ከየምፃልካ ክትገብሮ ትኽእል ነገር ምግባር ኣይከኣልካ ንእሽተይ ዓድኺ ደላይ ስራሕ ኮንካ መኻደ ሓይሽ ካብ ገበን ጌርካ ትኸይድ እንድሕር ዳ ክትፈትሖ ዘይክኢልካ ብኻልእ መንገዲ ኣብታ ትነብራ ገዛ ኣድራሻ ዘለዋ ተኻረ ኣድራሻ የብላ እንተኢሎማ ኣድራሻ ዘለዋ ድለ ዝያዳ ቁሩብ ገንዘብ መሊእካ ኣድራሻኻን ገዛኻን ኣብ ሓደ ዝኾነሉ መንገዲ ግበር ካብ በቲ ዝነበረ ልምዲ ደይፈለጥኩ እንዳበልካ ማለት ሕጂ ባዕልኹም ሕሰብዎ ኣብዚኣ መፂና ዘን ሓበሬታ ንበኩም ዘለና ካብ ዘይፈለጥኩ ንኽድሕን ይሰ ኣይፈለጥኩ እንተኢልካ ጥራሕ ፍታሕ ስለ ዘይኮነ ስለዚ ንኽትፈልጡ እሰን ዘሊንክ ዘን ሓበሬታ ኣብ ታሕቲ ክንገብረልኩም ኢና ረኣይዎን ኢኹም ኣቲኹም ኣንብብዎ ፍለጥዎ ኣብ ገበን ምስ በፃሕኩም ፅባሕ ንጎ ሸለልትነት መዓስ ባዕፅኻ ከውሕካ ኣይትፈልጥና ሽዑ ፅባሕ ንጎ እንተኾይኑ እንታይ ካ ክትገብር ማለት እሞ ከዓ ተፈሊጥካዮ ክትቅይሮ ትኽእል ትኾንካ ማለት ፈሊጡ ንዝገበሮ ሰብ ወላ ሓንቲ ፈሊጡ ናብ ንዑ ድገበረ ወላ ሓንቲ ሓደጋ ክመፅኦ ይኽእል እዩ ከይፈለጠ ግን ናብ ሓደጋ ዝኣቱን ገበን ምዃኑን ናብ ከምዚ ዘብፅሕ ምዃኑን ከይፈለጥ ነዊሕ ዓመታት ገበን ስለ ዘይነበረ ስቑኢሉ ሰብ ከምኡ ይገብር ስለ ዝነበረ ብኸምኡ ክትቅፅል ልክዕ ኣይኮነ እንዳበልና ነዚ ናይ ሎሚ ናይ መጀመርያ ናይ ዜና መፅሔት ተመሊስና ዘቕረብናዮ መደብ ኣብዚ ክንዛዝብ ኢና ኣብ ቀፃሊ ብካልእ ትሕዝቶ ስጋዕ ንራኸብ ሰላም ቅንያ